መርሓባ፣ መርሓባ። ሕጂ ድማ ቁንቁኛታት ክንቅጽል ኢና። ኢድየምስ። ይኹን፣ ይኹን ኣይኹን ክንብል ከለና፣ ይኹን ኣይኹን እንታይ ማለት እዩ? ክውንነቱ ብዘየገድስ፣ ውጽኢቱ ብዘየገድስ ንምባል እዩ። ይኹን ኣይኹን። No matter the outcome, either way, regardless of the result, whatever happens. ይኹን ኣይኹን። ዘይከውን ነገር ክንብል ከለና ድማ ክግበር ዘይከኣል። ዘይከውን ነገር ክግበር ዘይከኣል። An unattainable goal, beyond reach, an impractical idea, a futile effort. ዘይከውን ነገር። ሑቐ ንሑቐ ተወሃሂቦም ክንብል ከለና ድማ እንታይ ማለት እዩ? ኣይተሰማምዑን ማለት እዩ። ኣይተሰማምዑን። ሑቐ ንሑቐ ተወሃሂቦም። They had a disagreement. They were at odds. They did not see eye to eye. They were in conflict. ሑቐ ንሑቐ ተወሃሂቦም። እከለ በዓል ሞያ እዩ ክንብል ከለና እንታይ ማለት እዩ? በዓል ሞያ እዩ ክትብል ከለኻ በዓል ጽቡቕ ግብሪ እዩ ንምባል እዩ ዘሰምዕ። He performs acts of kindness. He engages in benevolent actions. He commits good acts. He practices generosity. በዓል ሞያ እዩ። ካልኣይ ትርጉሙ ድማ በዓል ሞያ እዩ ክንብል ከለና፣ ፍሉጥ ኢደ ጥበብ ኣለዎ ንምባል እዩ። ኢደ ጥበብ ኣለዎ። In English, He is skilled in his field. He is highly competent. He exhibits professionalism. He is an expert. በዓል ሞያ እዩ። በዓል ኢደ ጥበብ እዩ። ንሓደ ሰብ ዓዲ ለቒቑ ክንብል ከለና ድማ ካብቲ ዓዲ፣ ስሩ ይኹን ዋላ ኩሉ ነገሩ ካብቲ ዓዱ ገዲፉ ከይዱ ንምባል እዩ ዘስምዕ። ዓዲ ለቒቑ ኣብቲ ዓዲ ነባራይ ኣይኮነን ማለት እዩ። He left his village. He abandoned his village. He vacated his village. He fled his village. ዓዲ ለቒቑ። ጭልቅዕ እዩ ክንብል ከለና ድማ ገና ህፃን እዩ ንምባል እዩ ዘስምዕ። ጭልቅዕ እዩ። He's still an infant. He's just a little baby. He's still so young. He's still in his infancy. ጭልቅዕ እዩ። ገና ህፃን እዩ ዘሎ። ንዝኾነ ፈሳሲ ጣምጣም ኣቢልዎ ክንብል ከለና ድማ ቀልጢፉ ከየተንፈሰ ሰትይዎ ወይ ድማ ፊት ኢልዎ ንምባል የስምዕ። He gulped it down quickly. He finished it in one go. He drank it in a hurry. He swallowed it swiftly. ጣምጣም ኢልዎ። ጣምጣም ኣሰትይዎ ድማ ንብል ኢና። ኣፈጨለ ክንብሎ ከለና ንሰብ ድማ ብኣፉ ዝወራዘ ግን ተግባራዊ ዘይኮነ ማለት እዩ። ተግባራዊ ዘይኮነ ብኣፉ ዝወራዘ ኣፈጨለ ይበሃል። All talk, no action. Smooth talker, but unrealistic. Talks the talk, but doesn't walk the walk. Eloquent, but impractical. ኣፈጨለ። ቀሊል ልቢ ዘለዎ ክንብል ከለና ድማ ቀሊል ልቢ እዩ ዘለዎ ተልና ንሰብ እንታይ ማለት እዩ? ፈኲስ ኣተሓሳስባ እዩ ዘለዎ። ቀሊል ልቢ እዩ ዘለዎ። He lacks depth in thought. He is not very reflective. He is a shallow thinker. He doesn't think deeply. ቀሊል ልቢ እዩ ዘለዎ። ፈኲስ ኣተሓሳስባ እዩ ዘለዎ። ባሕሪ ልቡ ክንብሎ ከለና ንሰብ ድማ ባሕሪ ልቡ ወይ ባሕሪ ልባ ተልናያ ንጓል ኩሉ ዝጸውር ትዕግስተኛ ሓዳግ ዝኾነ ሰብ እዩ ባሕሪ ልቡ። ኩሉ ኣብ ከብዱ ዝዓቁር። A patient individual, an open-minded individual, a forgiving person, A person with high tolerance. ባሕሪ ልቡ። ድፉን ልቢ ክንብል ከለና ድማ እንታይ ማለት እዩ? ረሳዒ ወይ ድማ ዝገብሮ ዘይዝክሮ ማለት እዩ። ድፉን ልቢ እዩ። Absent-minded individual. A person with poor memory. Scatterbrained person. Someone who is forgetful. ድፉን ልቢ። ገርህ ልቡ ክንብሎ ከለና ድማ እንታይ ማለት እዩ? ንሰብ ተንኮል ዘይፈልጥ ማለት እዩ። ትኽ ኢሉ ዝዛረብ ሰብ፣ ተንኮል ዘይፈልጥ። A straightforward person. A person who lacks cunning. A simple-minded person. A naive individual. ገርህ ልቡ። ገርህ ልቡ፣ በዓል ገርህ ልቢ፣ ተንኮል ዘይፈልጥ፣ ተንኮለኛ ዘይኮነ ሰብ። ዘዋር ዓይኒ ክንብል ከለና ድማ እንታይ ማለት እዩ? ኣብ ሓደ ምርጫ ዘይቀውም ማለት እዩ። ኣብ ሓደ ዘይቀውም፣ ዘዋር ዓይኒ ዘለዎ። He is capricious. He is fickle in his choices. He has unpredictable tastes. He changes his mind frequently. ዘዋር ዓይኒ፣ ኣብ ሓደ ምርጫ ዘይቀውም። ልቢ ግበር ክትብሎ ከለኻ ንሰብ ድማ እንታይ እዩ ዘስምዕ? ልቢ ግበር፣ ኣስተውዕል፣ ጥንቅቕ በል፣ ልቢ ግበር። You should be aware. You need to be aware. Be mindful of this. Keep in mind that. ልቢ ግበር። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። ዝያዳ እንታይ ዝበሃል ንክትገብሩ ድማ፣ ዝያዳ ትምህርትና ኩላህና ክንከታተል ሳብስክራይብ እንተገበርኩም ድማ ኣገዳሲ ኢለ ይኣምን። ሰሰናዩ።